ኣሬንጅ ማሪጅ ምገበርካ ዶ ስኻ? ኣቦኻን ኣዴኻን ተምፂኦም ኢልካ ጓል እዚኣ ምገበርካ? ይላለያ። ኖ፣ ኖ። ኣይምገበርኩን፣ ግን፣ ትላለያ። እምነት ኣለኒ። ባዕለይ ከይደ ከምፅእ እየ ዝብል እምነት ኣለኒ። ኖ፣ ምሳልካ? ወላ እንተ መሪፆምልካ ትላለያ። ኖ፣ I don't know። ከምኡ ኣነስ ንዓይሲ ሰብኣይ ኾንካ እንደ ዝብል። ድሕሪ ጓል ተምፂኦምልካ ሲ ሰብኣይ ኾንካ ማለት እዩ። ብእውነት። ባዕልኻ ተምፅእ ዘይትኽእል ኾንካ ሲ ሰብኣይ ኾንካ። ሰብኣይ ኾንካ። ኣብዚ ዕድመ እዚ ሰበይቲ ኢኻ ማለት እዩ። ኣይኮነን። እዩ፣ ከምኡ እየ ዝብል ኣነ፣ ኖ፣ ኖ፣ ከምኡ እየ ዝብል ኣነ። ኖ፣ ኖ፣ ናይ ምርዳእ፣ ጉዳይ። ንጓል ተምፂኻላ ሓቅኻ። ወላ ንጓል። Excuse me? ኣብዚ ሕጂ እዋን ኣዋልድ እንድየን ከይደን ዘምፅኣ ዘለዋ። ኣተስምዓለይ፣ ኣተስምዓለይ፣ thank you። መታካ። እንካ። ናይ ሰብኣይ ሲ፣ ሰብኣይ ባዕሉ ከይዱ ከምፅእ ዝግብኦ። ሓይሊ። ሓይሊ። Raise። ያ፣ like፣ ከም ሓረስታይ፣ ንለካ ሓረስታይ ከይዱ ባዕሉ እዩ ሰሪሑ ዝመፅእ ገዛ። ሰበይቲ ዋና ሰሪሓ ተምፃሉ እኽሊ ገዛ። That's ኣነ ዓዲ ጥራሕ ክኸይድ ኣለኒ። ብስራሕ ገለ። ምሻልካ ያ፣ ትዛወር ብስራሕ። ብስራሕ ዶ ትኸይድ? That's it። ኖ፣ መደብ ጌርኩም ኪዱ ብሓደ ስራሕ። ያ። ሓደ ፍልይ ዝበለ ስራሕ ሰሪሕኩም ትመፁ። ኣብኡ ከለኹም ከዓ። That's it፣ 2024። እንተሳለጥኩም። ኣብዛ ሓዳሽ ዓመት ፕላን ግበሩ። እንተሓዝ ኣለና። ኣንከይድና ግን ኣነ ከላልየካ እየ፣ ኣብ ደሓን ብዙሓት፣ ብዙሓት ኣለዋ። ደረፍ። ንዓኻ እሞ ዘይተላሊ፣ ንዓይ ተላልኒ። እስኻ የላልየካ ንዓኻ። ሓልየልካ፣ ሓልየልካስ ንዓኻ ከላልየካ። ኣነ ከዓ ከላልየካ እየ ደሓን። እስኻ ከዓ ተላልዮ። እወ። ሽዑ ደሓር ኣነ እውን ከላልየካ እየ። ዝሰለጠ ሰልጦ። ያ፣ ጽቡቕ። እዚኣ ጽብቕቲ። ኣስሚረላ ኣለኹ። መዓስ ትኹነልና? 2 years now? ኖ፣ ኖ፣ እዛ ሓዳሽ ዓመት። ኣብ መወዳእታ ሓዳሽ ዓመት። ሓንቲ ዓመት። እወ። ኦኬ፣ በቃ። 25 or 25 ኣብ መጀመርታ። ኦኬ። Why not? ትኹን። ሓንቲ ሕቶ ክሓተካ ግን። መን ኢልዎ? ክልተ ዓይነት ሕቶ። ብዙሓት ሰባት ነደበረ ሓይተ እያ። ኤርትራውያን ኣብዚ ዓዲ ንዘይህልዩ፣ ደቂ ሓበሻ ሲ እንታይ ዓሌት ምትመርዓኻ? ስለምንታይ? እንታይ ኢልካ? ኣብዚ ዓለም ኤርትራውያን እንድሕር ዘይህልዩ፣ ኤርትራውያን ዝበሃል መንነት ተዘይህሉ? ዘይህልዩ፣ እንታይ ዓሌት ምተመርዓኻ? ስለምንታይ? እንታይ ኮይነ ተፈጢረ ማለት እዩ ኤርትራዊ? ኣበይ ተፈጢሩ ደኣ እሱ ደኣ? ኣንተ this hypothetical question እዩ። እዎ፣ እሞ እንድሕር ኤርትራውያን ዝብል ዓሌት ተዘይህልዩ ሲ እንታይ ንስኻ ግን ኤርትራውያን ኢኻ። ኤርትራዊ ኢኻ ንስኻ ግን። ኤርትራውያን ኣለዉ ክትምርዐስ ኩሎም ተመርዒዮም ተታሒዞም እዮም። የለውን ካልእ ክትምርዐ ትኽእል። እንታይ ዓይነት ኩሎም ተመርዒዮም። ኩለን ኣዋልድ ተወሲደን እየን። ሕጂ ጻዕዳ፣ ጸሊም፣ ኢንድያን፣ ኤዥን፣ ሜክሲካን ኣለዉ ኦፕሽን። እንታይ ኦፕሽን ምመረጽካ? ምተጸበኹ። ያ፣ ምተመረጽካ። ፍጠሩ ካልኦት። ካልኦት ኤርትራውያን ክሳብ ዝፈርዩ ዝተጸበኹ። ኖ፣ ኖ፣ ያ፣ ኖ፣ ኖ፣ ኖ። ኣንታ መልስ፣ ኣንታ። ወዲ 70 ገለ ኮይነ ምስተመርዓኹ። ኖ፣ ኖ፣ ኣብ ኣሜሪካ ኣለኻ፣ ኤርትራውያን የለውን። እንታይ ዓይነት ምተመረጽካ? መረጽካ? ዘይካ ሓበሻዊ። ንስኻ መሊስካ ዲኻ እዛ ሕቶ? ያ፣ ኣነ መሊሰ already. I said፣ ኣነ እንታይ ኢለ? ኣይትንገሮም፣ ከይመርጻ፣ ከይመርጻ፣ ኣየ፣ ጽናሕ፣ ጽናሕ። ንስኻ መለስ፣ መሊስዋ እዩ። ኣነ መሊሰ እየ። ኣነ እውን መሊሰ እየ። እንታይ እያ? ኤርትራዊ ዝበሃል ተዘይ መነመን ሰብ እዩ ዘለዎ ኣብዚ? ኩሎም ናይ ዓለም ብጀካ ኤርትራ። ያ፣ ቻይናዊ፣ ሜክሲካን፣ ኢንድያን፣ ኤዥያን። ኤዥን፣ ኩሎም ኣለዉ። ኤዥያን እንተተሓሸካ እሞ? ባዕሉ መልስ፣ ሕሰበላ ጥራይ። ግዜ ኣለካ። ዝኾነ ኣፍሪቃዊ። Thank you. ዝኾነ ጸሊም ዝኾነ። እሞ እንታይ ዓይነት፣ እንታይ ዓይነት፣ ኣፍሪቃዊ። እንታይ ዓይነት ኣፍሪቃዊ? ብዙ ኣፍሪቃ ኻ ኣፍሪቃዊ። ክንደይ ዓይነት ዓሌት ዘለዎ ኣፍሪቃ እሞ እንታይ ዓይነት ዓሌት? ጋኔ፣ ናይጄሪያን፣ ገለ። ኣለካ? ናይጄሪያ ወላ ኣይኮን። ናይጄሪያ ዶ ተው? ካልቸር ዘለዎ ውይ። ገለ። ገለ ካልቸር ናይጄሪያ ዘለዎ። ካልቸር ኣለዎ፣ ጀሎፍ ራይስ ዳበላዕካ ትገብር። ኣራይ። ኦኬ። ሓሳብ ኖ፣ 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 ኣይመረጽኩን እኮ። ኣይመረጽካን? ኖ፣ ከም ሓሳብ እዩ ዝብል። ኣነ እየ እኮ ንሱ ይመረጸ። ብዘይካ ኣፍሪቃ፣ ብዘይካ ኣፍሪቃ ካብ ንመረጽከ ናታ። ሓጉሰና እስከ፣ ገለ ምረጽ። ብዘይካ ኣፍሪቃ? ያ። ጸሊም ኣሜሪካ ክትኮን ትኽእል? ያ። ጸሊም ኣሜሪካ? ያ። ወይ ከምዚ፣ like፣ ጃማይካን ገለ፣ ካሪቢያን? ያ፣ ኣፍሪቃ ዘይኮነ እንታይ እያ? ኦኬ። ብከምኡ መረጽኩ። ጽቡቕ። ስለምንታይ? ጸሊም። ስለምንታይ? ስለምንታይ? ያ። ምኽንያቱ ዝቐረቡስ ንዓኻስ እሶም ማለት እዩ። ጸለምቲ፣ ያ። ኣፍሪቃውያን ገዲፍና ማለት እዩ። ያ፣ ያ፣ ያ። ደቅኻ እዚ፣ እቲ ጸሊም፣ DNA ኣለዎ ማለት እዩ። እዚ በቃ ኣይጠፍእን እዩ ማለት እዩ። ቀስ ኢሉ ፈይ ኣይገብርን፣ ኣይሃስስን እዩ። ጸሊም ጸሊም ማለት እዩ። ጽቡቕ። ኣነ ዋላ ጸሊም እየ ዝብል። ያ። ጸሊም ማለት እዩ፣ ንዓኻ ከምኣ ኢሉ እሱ እውን። ጸሊም። ያ። ጻዕዳ ሞይተ ኣይብልን እየ ኢሉ። ያ፣ ጻዕዳ ተመሪዕኻስ የለኻ ማለት እዩ። ጠፊኻ ማለት እዩ። ኣነ ዝብል ማለት እዩ። ዓባ ተጠንቀቕ። ኖ፣ ኖ፣ ናተይ ኦፒኒየን እዩ። ናተይ ኦፒኒየን እዩ። ጻዕዳ ተመሪዕኻሲ ደቅኻሲ ኖ፣ ኣይተሰማማዕን ኢኻ እምበር። እቲ ባህሊ ሲ ባህሊ የብሎም። ባህልኻ ብዙሕ ኣይኮን ናይ ጻዕዳሲ ምስ ናትና ዝኸይድ ኣይኮነን። ግን ኣለዉ፣ ዘመድና ኣለዉ፣ ጻዕዳ ተመርዒ ኣለዉ፣ ሰክሰስፉል ዝኾኑ ኣለዉ፣ ጽቡቕ ሪሌሽንሺፕ ዘለዎም ኣለዉ። እዋ። ግን ኣነ ዝብል ንዓይ ምሳይ ዝኸይድ ማለት እዩ። ደቀይሲ እቲ ክሃስሱ እዮም፣ ክሃስሱ እዮም ማለት እዩ። ላይክ ጻዕዳ ተመርዕያ ላይት ስኪን ክኾኑ እዮም፣ ብድሕሪኡ ካልእ ክምርዐ እዮም። ደሓር ያ። ኤርትራውን ጠፊኡ ቀልጢፉ። ኖ። ጸሊም ጸሊም ተሪኢኻ ግን እቲ DNA ናይ ጸሊም ሳሎ ማለት እዩ። እወ። ኣይጠፍን እዩ። ወላ ደቅኻ ዓዲ ወሲድካ ይሓይሽ። ይሓይሽ ማለት እዩ እምበረይ እኳ ጥፍኣት እዩ። ያ። ሮዚ ወጥ ጥፍ እዩ። ጸሊም ጸሊም እዩ። ጸለምቲ ካብ ኣፍሪቃ እዮም መጺኦም። ዘረባ እዩ። ያ። ጸለምቲ ካብ ኣፍሪቃ እዮም መጺኦም ቃሉ። ተፈይጥኪ? እወ። ኩሎም ጸለምቲ ዝዓዲ ዘለዉ ካብ ኣፍሪቃ እዮም መጺኦም። እወ፣ ካብ ኣፍሪቃ። ዳስ ዋይ እኮ ኣነ ጸለምቲ ኢለ። ያ። እወ። ኣሕዋትና እዮም። ካብ ኣፍሪቃ እዮም መጺኦም፣ ያ። ያ፣ so። ኣት ሊስት፣ ኦኬ። ኣት ሊስት፣ ያ። ግን ናይጀርያ ኢልካ ጽቡቕ፣ ኖ፣ ናይጀርያ ነበርኩን ኣነ። ግን ኣነ። ያ፣ ያ። ናይጀርያ። ዝገርመካ ከዓኒ፣ ኣዋልድ ብዙሓት፣ እዘን ደቂ ዓድና፣ እዚኦም ናይጀርያን ክወስድወን ነዘን ኣዋልድና። ከራኸሩ። I mean፣ ጽቡቓት ኣዋልድ ኣለዋና። What do you mean? ግን እዘን ናይጀርያን እዮም ዝፈትወን ናተን ኣዋልድ። ንሰን ከዓ ናይጀርያን ከዓ ገለ ዓይነት ዝፈትወን። ይፈትወን? Why not? ኣፍሪቃውያን። ሓቂ ድያ? ያ። Why? Why not? ሕጂ ዝኾነ እዘን ሓበሻውያት ኣዋልድ እንድሕር ኤርትራውያን እንድሕር ዘይኮይኑ፣ ምስ ናይጀርያን ትርእየን ኢኻ። ግን ናይጀርያን ከዓ ንዓና ክፈትዋና ማለት እዩ። ዋ፣ ኣይደለየን፣ ናይጀርያን ኣዋልድ ኣይደለየን። ኦኬ። ሓቂ። ፈትዋኹም እምበር ንዓኹም። ያ። ዋ። ሪኢኻ ትፈልጥ ናይጀርያን ኣዋልድ ምስ ሓበሻ ወዲ? ሪኢኻ ትፈልጥ? ጓል? ያ። ናይጀርያን ጓል ምስ ወዲ ኤርትራውያን ሓበሻ ሪኤ ይፈልጥ። ኣነ ግን ይፈልጥ። ኣወዳት ናይጀርያውያን ግን ምስ ሓበሻ ሪኤ ይፈልጥ። ኣለዉ፣ ያ፣ ኣለዉ፣ ስለ ዘይመፁ፣ ስለ ዘይረኣዩ። ያ። ዓብዮም ዋን። ንሓበሻ ዘይፈትዎን እየን። ሓበሻ ሲ ዳርጋ ኣነስ ናይ ሓበሻስ ፍልይ ዝበለ ሕብሪ ስለ ዘለና ድዩ ከጋንን ኢለ ኣይኮንኩን፣ ይቕሬታ ግበሩለይ። እወ። ሓበሻስ ብጣዕሚ ዳርጋ ኩሉ ይፈትወን፣ ጻዕዳ ፈትወን፣ ጸሊም ይፈትወን። ዝኾነ ሕጂ ይፈትወን። ምስ ብዝሕና ከዓ ሕጂ እዚ ካሊፎርኒያ ብጣዕሚ። ገለ ሰብ ከላሊና ጀሚሩ። ሰብ እወ። ጥምት ኣቢልካ ስነግረካ። ይነግረካ፣ እወ። ያ። ኤርትራዊ ኢትዮጵያ ድያ ገለ ብለካ። ብጣዕሚ ሽም ኣልዒሉ እምበር፣ ሽም ያ። ጠቒሶም፣ እወ። ብዙሕ ቦታ። መጀመርታ ምስ መጻና ግን ከምኡ ይነበረን፣ ላይክ፣ ኣይነበረን። መጀመርታ ኣይነበረን። ሕጂ ብዙሕ ሰብ ግን ኣነ እዚ ሓቂ ሓቂ መጀመርታ ምሳና፣ ውይ! ስራሕ፣ ሓንቲ ጽቡቕ ስራሕ ኣላ፣ ነይራ። ጽቡቕ ኣላ፣ ጽቡቕ ኣላ። ሓንቲ ስራሕ ነይራ፣ እዚ ስራሕ። እዚኣ ከዓ ኣበላሽኽያ። ግን ሕጂ ሓቂ፣ ሓቂ እዩ። ናይ ኤርትራ ገለ ሕጂ ፕራይድ ገለ መጀመርታ ኣይነበረን። እወ። ኣነ ዝብል። ወላ ኣነ ሕጂ መጀመርታ ኣሜሪካ መጻኹ፣ ናይ ብእውነት ክዛረብ ተኾይነ፣ እወ። ኤርትራዊ ከም ዝኾንኩ፣ ካብ ኣፍሪቃ ከም ዝመጻኹ እወ። ሰባት ክፈልጦ ኣይደልን እየ ነይረ። ኦኬ። የሕፍረኒ ነይሩ። ሓቂ፣ ኦኬ። መጀመርታ፣ ቢካዝ ጃጅ እዮም ዝገብሩኒ ነይሮም። ኦኬ። እወ፣ ኣፍሪቃ ከምዚ ኣነ ኩሉ ሳዕ ናይ ኣፍሪቃ ጆክ እዮም ዝገብሩ ነይሮም ማለት እዩ። ከምዚ ሲ ኦ፣ ላይክ፣ ብዙሕ እዮም ዝገብሩ ነይሮም። ሕጂ ሲ ኣፍሪቃ ክኾን ሲ ክፈልጡ ሰባት ኣይደልን እየ ነይረ። እወ። ከም ጀስት ሬጉለር ከም ጸለምቲ ሰባት ክርእዩኒ እዮም ዝደሊ ነይረ። እወ። ንእሽተይ ከለኹ መጀመርታ። ቢካዝ ይፈርሕ ነይረ ከይላገጹለይ፣ ካብ ኣፍሪቃ መጺኻ ኢሎም ገለ እንጀለካ። እወ፣ እወ። ኣፍሪቃ። ደሓር ግን ቁሩብ ሞር ክፈልጥ ምስ ጀመርኩ፣ ባዕሎም ፍለጥ ክብል ምስ ጀመርኩ፣ ሞር ፕራይድፉል ክኾን ጀሚረ። እና ኤርትራ ከም ዝኾንኩ ገለ ሰባት ከፍልጥ ጀሚረ። እወ። ከምኡ ምስ ጀመርኩ ሞር ሃፒ ክኾን ጀሚረ ማለት እዩ። ተረዲእኪ ኣሎ? እወ። ግን ሕጂ ግን You want to be accepted. ያ። ክቕበሉኻ ደሊኻ። ኣብ ሕጂ ዓመት ዘለናዮ ግን ጽቡቕ እዩ፣ ግን ጽቡቕ እዩ። እወ። ኩሉ ሰብ ግን ፕራይድፉል ክኾን ጀሚሩ፣ ክርኢ ጀሚሩ፣ ኤርትራዊ ከም ዝኾንኩ ክፈልጥ ጀሚሩ። እወ። ቀደም ግን ከምኡ ኩሉ ሰባት ኣይነበሩን። ኩሉ ሰባት እዞም መንእሰይ ከማና ስፔሻሊ እወ። ኣይትሪኦም ንኻ ኤርትራውያን ክብሉ ፕራይድ ክኾኑ ሲ ኣይነበሩን። እወ። ሕጂ እዮም ክብሉ ጀሚሮም። ጽቡቕ ነው። ጽቡቕ እዩ፣ ግን ካብ ቀደም ናስ ክንጅመር ነይርና። ኣብ ቀደም ናሲ እወ፣ ኣይነበረን እቲ ዕቤት። ሕጂ እኮ ኤርትራ ከምኡ ክኸውን ዳርጋ ኣብ ዓለም ከዓ ስታይ ኮይና። ቀደም ኣይትፍለጥን እያ ነይራ። ዋላ ነጊርካዮም ኮለል ኢልካ፣ እዋ፣ እቲ ዓድኹም ጫካ ድዩ? ምስ እንስሳ፣ ምስ ነብሪ፣ ምስ ኣንበሳ ያ። ትነብር ገለ፣ ከምኡ እዮም ዝሓቱኻ ኣብ ስራሕ። ሕጂ ኣብ ስራሕ፣ ሕጂ ጉግል ጌርኩም ረእይዎ ትብሎም። ያ። ስእላ ተርእዮም ነቲያ ካንትርኻ ገለ። ያ። ሕጂ ኣይፈልጡን እዮም ዳርጋ። ያ። ስፔሻሊ ጸዓዱ ከቢድ እዩ ክተረድኦም፣ ዋላ ኤርትራ ኢልካዮም ሲ ቤና ኣላ ከማን ኣይፈልጡ። ልክዕ። ሕጂ ግን ዳርጋ ኩሉ ሰብ ኣብ ዝኾነ ቦታስ ዳርጋ ያ። ብቐሊሉ ያ። ይሓቱኻ በቃ፣ ወይ ኢትዮጵያ ወይ ኤርትራ ይብሉኻ። ያ። ሕጂ ዋላ ኢትዮጵያውያን እንታይ ኢሎምኻ እውን ምስ ነገርካዮም ይፈልጥዋ። ያ። ኤርትራውን ስበልካዮም እወ፣ ጽቡቅ ገይሮም ይፈልጥዋ ይዛረቡ። ይብሉ ማለት። ሕጂ በዚ ናይ ብሽግለታ ቅድድም ድዩ ብኩሉ ነገር ከዓኒ ዳርጋ ኣብ ዋላ ዓለም ስነ ጥበባዊ እወ፣ ያ። ስነ ጥበባውያን ከዓኒ ኣፍሊጦማ እዮም። ያ። ንኣብነት በዓል እዚ ምን ሽሙ እዚ ዝሞተ ብየለ? ነብሲ ሃሰን። ነብሲ ሃሰን። ነብሲ ሃሰን፣ እዚኣ ተፈኒ ሓድሽ፣ እቶም ዓበይቲ ስነ ጥበባውያን ከዓ ባንዴራኣን ስታያን ሒዞም ስለ ዝወፁ ኣፍሊጦማ እዮም። ዳርጋ ኣብ ኣሜሪካስ ንሳቶም ዳርጋ ኣፍሊጦማ ክትብል ትኽእል ኢኻ። ሞር እያ ኤርትራ ትበሃል ማለት እዩ። ሕጂ ኤርትራዊ ኢልካ ክትኮርዕ ፕራውድ ክትከውን ሲ ኣርእዮም ማለት እዩ እሶም። እሺ፣ ቪድዮ ሰዲደልካ ነይረ ናይ ምሽሙ፣ I think Burna Boy. እቲ ኤርትራ ፍላግ እዩ። ያ፣ ሕጅስ ቀደም ሓቂ እዩ፣ ንኣሽቱ ከለኹም ንስኹም ንኣሽቱ ከለኹም እንዳተምሃርኩም ሚድል ስኩል ገለ መለ ብዙሕ ስታይ ኣይነበረን። ደሓር እዩ መፂኡ እዚ ኩሉ ነገራት። ያ፣ ሰብ ከዓ ወላ እቲ ምናዳ ኣብ ኦክላንድ ገለ ሰብ ብዙሕ ሰብ ሕጂ ስለ ዘሎ ኤርትራዊ ገለ። እወ፣ እንደገና ከዓ እዚ ዩቱባት ገለ መለ ከዓ ድሒሩ እዩ መፂኡ። ክመፁ ከለኹም እኮ ቴሌፎን ዋላ እኮ ኣይነበረን። ቴሌፎን ናይ ኢድ ቴሌፎን ኩሉ ሰብ ኣይነበረን። ስማርትፎን፣ ያ። ያ፣ ሕጂ ግን እቲ ቴክኖሎጂ ምዕባለ፣ እቲ ዩቱብ ምኽፋት፣ ኩሉ ነገር ናይ ዓለም ሰብሲ ንዓለም ኣብ ዓለምሲ ክፋለጥ ገይርዎ ማለት እዩ። ያ፣ ወላ ሃገር ድዩ ሰብ ድዩስ ክፋለጥ ብቐሊሉ ክፍለጥ። ብሓቂ። እንደገና ኤርትራውያን ከዓኒ ብጣዕሚ ስታይ ኢና፣ ሃገርና ክነፍልጥ ንደሊ ኢና። ወላ ብዝኾነ ኣብ ስራሕ ቦታ ክተረድኦም ሃገርካ ከመይ ምዃና ገለ ትነግሮም ይድነቑ። ሕጂ ኣብ ስራሐይ ኣነ ኣብ ዓድና እዚ ትምህርቲ ብነፃ እዩ ይብሎም። ሃው፣ ኣብ ኣፍሪቃ ድኻ፣ ኣፍሪቃ ደኣ ድኻ እንዲ፣ ከመይ ገይሩ ናይ ትምህርቲ ሲ ኣብዚ ዓዲ ሰብ ክመሃር ኣይክእልን፣ ነፃ ዝበሃል የለን። ኣብ ዓድና ሕክምና ነፃ እዩ ትብሎም። ሃው፣ ከመይ ገይሩ ኣብ ኣፍሪቃ ይብሉኻ። ትምህርቲ ነፃ እዩ ትብሎም። ሃው፣ በቃ ይግረሙ እዮም። ሕጂ ግን ብተግባር ዓለም ኩላ ተተኪሳ ብግልፂ ኮይኑ ጉግል ገይሮም ወላ እንታይ እንታይ ኩሉ ወላ ኢልካዮም ክርእይዎ ክእሉ እዮም ብቐሊሉ። ያ፣ ሰባት ከ ኣለዉ፣ ገሊኦም ከይዶም ዝርእይዋ ከ ኣለዉ። ከምዚ ገለ ኣብ ቲክቶክ ሓንሳብ ርኤ ወላ ፃዓዱ ገለ ከይዶም ርእይዋ እቲ ናይ ጥንቲ፣ ኣብ ባፅዕ ከይዶም ሕጂ እቲ ናይ ጥንቲ ገዛውቲ ገለ ክርእይዎ ከለዉ፣ እቲ ኣርኪቴክቸር፣ ወላ ኣስመራ ከይዶም እቲ ንሕና ስለ ኣብኡ ተወሊድና ዝዓበና ብዙሕ ክስታይ ዘይንሪኦ፣ ከምዚ ፅቡቕ ዓይነት ሰሓቢ ንቱሪስት ዘይንሪኦ፣ እሶም ከይዶም ማራ ክስታይ ይገርሞም። ከምዚ ናይ ብሓቂ ናይ ጥንቲ ጥልያን ዘለዋ ኣርኪቴክቸር ኣብ ኣስመራ ገለገለ ሲ ያ ይምሰጡ ብሓፂሩ። ይገርሞም። So that's also positive፣ ፅቡቅ እዩ ኣነ ኢለ ሓስብ። ከይዶም ክርእይዋ ብዛዕባኣ ክዛረቡ ንካልእ ሰባት ገለሲ። ብጣዕሚ ፅቡቅ ያ። ገርመካ እዩ፣ ድሕሪ 10 ዓመት 20 ዓመት ኣነ ዝብል ኤርትራ gonna be like ናይ ቱሪስት ዓመት ዓዲ ክኸውን፣ በቃ ከምዚ ዝበለፀት ዓዲ ትኮን እያ። ዓዲ ብዙሓት ሰባት ቪዚት ገብራ ክፈትኑ እዮም። ስለምንታይ? በቃ ሲ ሴፍ እዩ ማለት፣ ተኸይድካ ሲ ኣብቲ ስትሪት ሲ ወላ ዋል ሲ ምፍርቂ ለይቲ ድዩ ሰዓት 5 ናይ ንጎ ድዩ ዋክ ገብራ ክእላ እየን ማለት እዩ። ሴፍቲ ዋይዝ ሲ ፅቡቅ እዩ ማለት፣ ከምዚ ትፈርሓሉ ዓዲ ይኮነ። ከምዚ ኣቲኻ ሲ ሰብ ራብ ገብረካ ድዩ ቀትለካ ድዩ እሲ ትፈርሓሉ የለን። ሕጂ ከምኡ ስለ ዝኾነ ንፃዕዱ ገለ ክርእዮ ከምኡ ምጀመሩ ብዙሓት ፃዕዱ ሕጂ ዓድና It's also clean. ፅሬት እውን። ኩሉ ነገር። ፅሬት እውን። Especially እቲ ሮድ ገለ ከዕርዮም ጀመሩ፣ እቲ ገዛውቲ ከዕርዮም ጀመሩ፣ እቲ ሆቴል Infrastructure, yeah. ሆቴል ገለ ከፀብቆም ጀመሩ። ፃዕዳ በቃ ክመፅዎ እዮም ኤርትራ። ፃዕዳ ዝኾነ ሰብ ዋላ ክነብሩ ክጅምሩ እዮም። ዋላ ንሕና ኣብኡ ክንነብር ክንጅምር ኢና። ኩላ ሰባት ክመለስ ክንጅምር ኢና ዓዲ ማለት እዩ። ኣነ ዝብል ፅቡቅ ዕድል ኣለና ቅድሚ ምማትና ማለት እዩ። ቅድሚ ምማትና ክንሪኦ ኢና ዓድና ፅቡቅ ተቐይራ ክንነብረላ፣ ገዛና ክንሰርሓላ። ደቅኹም ከዓ ኣባ ትመልስዎም ትኾኑ ዓድኹም፣ ዓድኹም ደቅኹምን ስድራኹምን ሒዝኩም ከዓ ፅቡቅ ህይወት። ዓድና ሲ ዱባይ ክትከውን እያ፣ ክትከውን እያ። ግዜ ሃባ ጥራሕ። ይግበረልና፣ ያ። ሓቂ ግዜ ሃብዋ፣ ግዜ ሃብ። ኣሜን ኣሜን። ኣሜን። ግዜ ሃብ፣ ጥዕና ይሃብ፣ ዕድመን ጥዕናን ይሃብኩም ንዓኹም። ንኣሽ ንሕና እኳ ወይ ንሪኦ ግን ነዚ ዳሕራዊ ወለዶ ሲ ዓድናስ ተቐይራ ዓብያ ካልእ ኮይናስ ክርአ እዩ። ያ፣ ኩሉ ኣለዋ። ያ፣ ኩሉ ሰብ ከዓ ይናፈቓ እዩ ደገ ኮይኑ። ኩሉ ኣብ ስደት ዘሎ ሰብ ክምለስ ዘይደሊ ሰብ። ብጣዕሚ ብጣዕሚ ዝናፍቓ፣ ብጣዕሚ ፍቕሪ ዘለዎ ምስ ዓዱ፣ ፍሉይ ባህሪ ዘለና፣ ፍሉይ ፍቕሪ ዘለና ነናሓድሓድና። Peace of mind፣ ካብ ኩሉ ቅሳነት ናይ ሕልና ኣለካ ኣብ ዓዲ ከድካ። እወ፣ ብጣዕሚ ሩፍ ኢኻ ትብል። በቃ ትብኡ ዘሎ ድቃስ ክጥዕም ቢል ኣይትርኢ። ቢል ኣይትርኢ። ወረቐት። ክንደይ ነይሩ ቢልኩም ኣስመራ ትቕመጡ ከለኹም ናይ ገዛ ክራይ? ኣብ ማይ ተመነ? ሓቂ ዘረባ ንእሽተይ ነይረ ብዛዕባ ቢል ገለሲ። ኣበይ ክፈልጦ ክንዱ እዮም? ኣበይ ክፈልጦ እዮም? ነደይ ግን ኣነ ዋላ ኣይፈልጠን እየ፣ ሓጂ፣ ያ። ኣብ ዝመጽኦ ሓጂ ነደይ ክንደይ ትኸፍል ነርኪ ኢለ እያ። ሕጂ ምስ ነገረትኒ የገርመካ እዩ። ካብ ሕጂ ግን ካብ ሽዑ ያ። ዝነብር፣ ኸብር፣ ሽዑ ከዓ እቲ ያ። ገንዘብ ስታይ ሕጂ ነይሩ። ኣደይ ክንደይ ኢላትኒ? ክንደይ ትኸፍል ነርኪ? 50 ናቕፋ? ከይ። ንዋሒ? 50 ኣይኮነን። ክንደይ? 100 ናቕፋ? 150 እንደ ይኸውን? ኖ። 150? ወይ 100? ካብኡ ይበዝሕ እታ ሽዑ። ያ። ሓደ ክፍሊ ኢኻ ትኸፍል፣ ሓንቲ ክፍሊ እያ። 5 ናቕፋ ኣኽቢሮም ልክዕ 10 ናቕፋ ወሲኾም ግዒዝ ክልክኒ። ይኸውን። ክንደይ ኢልክሞ? ኣብ ደቂ ሓደ ሃልና ግዒዝኩም ወሲኾም ልክዕ 100 ናቕፋ፣ 50 ናቕፋ ድዩ ገለ ወሲኾም ልሱ? I think 50 ድዩ ዋላ 60 ንኸፍል ነርና፣ ወሲኾም ተመሓዙ። 10 ድዩ 15 ወሲኾምሉ። ድሓር ግዒዘ። ግዒዝና ግን እንግዕዝ ከለና ግን ካብኡ ዝሓሰረ። ኦኬ። ካብቲ ዝወሰኹልና ንላዕሊ ሲ ዝሓሰረ ከዓ ግዒዝና። ኦኬ። ሽዑስ ምርጫ ነይሩ። ብዙሕ ምርጫታት ነይርዎ። ክትመርፅ ትኽእል ኢኻ። ነይሩ። ግን እቲ ዝኽፈል፣ እዚ 100 ዶላር 700 እያ ትሽረፍ ነይራ ሽዑ። ጋቺ። 700። ሓንቲ 100 ዶላር። ሕጂ ሽዑ ወላ እቲ ናቕፋስ ስታይ ነይርዎ። ቫልዩ ነይርዎ። ሕሱር እዩ ነይሩ ብጣዕሚ። ብ50 ሓንቲ ክፍሊ ትካረ ደቀ ምሓረ። Under 100 ናቕፋ፣ ሓንቲ ክፍሊ ትካረ። ሕጂስ 70፣ 60 ገለ ትካረ ነይርካ። ሕሱር እዩ ነይሩ ሽዑ። ግን እቲ ገንዘብ ጥቕሚ ነይርዎ ሽዑ። ያ። ዋላ 50 ሲ ሕሱር እዩ። እቲ ኣስቤዛ ሕሱር እዩ ነይሩ። እዚ ኮሚደረ፣ ሽጉርቲ፣ ድንሽ ገለ መለሲ፣ ንኪሎ 50 ሳንቲም፣ ካብ ቅርሺ ዘይበልፅ ገለታት ከምኡታት ነይሩ ሕሱር። ኣሜሪካ ክትወፅእ ሓሳብ ነይርኪ ድዩ ወይ ኤርትራ ክትነብሪ ሙሉእ ላይፍ ከይድ ነይርኪ ሓሳብ? ኣነስ ናተይ፣ ኣነ ንኣሜሪካ ክወፅእ፣ ሓሳብ ኣይነበረንን። ያ ፅብቕቲ ሕቶ ኣምፂኻ እባ። ሓሳብ ኣይነበረንን ግን፣ ሓወይ ነይሩ ኣብ ኣሜሪካ። ሓወይ ነይሩ ኣብ ኣሜሪካ፣ ድሓር ንኤርትራ መፂኡ። ስድራ ክርኢ። ድሓር ናፅነት ምስ ኮነ ማለት እዩ። 95። 95 ምስ መፀ፣ ሓወይ ምስ መፀ ካብ ኣሜሪካ ንኤርትራ፣ ሽዑ ክዕልል ጀሚረ፣ ክዛረብ ጀሚረ ምስኡ፣ ድሓር ኣብ ሓንጎለይ ኣብ ሓሳበይ ዘይነበረሲ ተስፋ ሂብኒ ንሱ። ኣሜሪካ ከሪድ ክሽዑ። እንታይ ኢሉኒ? በቃ ንስኽሲ በላሕ ክንፍዕቲ ኢኺ፣ በቃ ንስኽሲ ክትከዲ ኣለኪ፣ ንስኺ ተወፂእኽሲ፣ ዝኾነ ለውጢ ክተምፅእ ትኽእሊ ኢኺ ገለ ኢሉኒ። ዋላ ሓንቲ ዘይብለይ እኮ እዩ። ግን ክወስደኪ እየ ኢሉ። ፕሮሚስ ኣትዩለይ በቃ። ክወስደኪ እየ ኢሉኒ፣ ፕሮሚስ ኣትዩለይ። ሕጂ ክወስደኪ እየ ስለ ዝበለኒ ቆልዑት ከዓ ወሊደ ኣለኹ፣ ክልተ እዞም ደቀይ ከዓ። ኣደ ቆልዑት እየ። ስለ ዝበለኒ ስጋብ መርዘን ዝሓምም በቃ ብትፅቢት ገና ምስ ከደ ወርሒ ከይገበረ ገና ያ። ተሓሳበ እቲ ኣብ ኣሎ ደኣ በቃ ሓሳብ ሸዓ እያ መፅያ። ወርሒ ከይገበረ ገና ሸዓ ከይድ ኢሉ ስድድ ኣቢሉስ ውስድ ዘብለኒ መሲልኒ እንድዩ ኣይተረዳእንን። እቲ ኩሉ ፕሮሰስ ገለ መልታሲ ሓንቲ ኣፍልጦ ኣይነበረንን። ገና መፂኡ ንኣሜሪካ ተመሊሱ ገና ወርሒ ከይገበረ ናብ እንዳ ቴሌኮሙኒኬሽን ከይድካ ኢኻ ትድውል። ንደቀ ምሓረ ኢኻ ከይድካ ትድውል፣ ቴሌኮሙኒኬሽን ወይ ዓዲ ቀይሕ ትኸይድ ኣለካ ወይ ደቀ ምሓረ ትመፅእ ኣለካ። ቴሌፎን ገለ ካሊእ የለን። ንደቀ ምሓረ ይመፅእ ክድውል እኳ እየ ደንጊኻኒ ክብል። ገና ወርሒ ከይገበረ። ሕጂ ክሪኦ ከለኹ መሊሰ ከዓ ይኸይድ ደው ኢለ ተዛሪበ ግዜ ይወስድ እዩ እኮ ዓቕሊ ክትገብሪ ኣለኪ ክትፅበይ ኣለኪ ያ። ገለ ይብለኒ። ይኸይድ ገና ወርሒ ከይገበርኩ ከዓ መርዘን ገለ መለ ጀሚሩኒ በቃ። ሄደክ ገለ መለ ንደቀይ ስቕ በሉ ኣይተፅሙኒ። ጫቕጫቕ ኣይትበሉ በቃ ሲ ሕማም ኣጥርየ። ያ። ኣብ ቅድሚ ኣምላኽ ሕማም ኣጥርየ። በቃ ትፅቢት፣ ደንጊኻኒ ኢለ ንሓወይ ንዑ ድማ ረቢሸዮ በጥቢጠዮ ይመፅእ ከዓ መሊሳ ወርሒ ምስ ገበርኩ ከዓ ይመፅእ ከዓ ንደቀ ምሓረ ይኸይድ። ይድውለሉ እንታይ ደኣ ደንጊያ እዛ ወረቐት? ይብለኒ ግዜ እኳ ይወስድ እዩ። ምፅእ ኢልካ ኣይከውን እዩ። ፕሮሰስ እዩ። እንታይ ፕሮሰስ ገለ መለ እንታይ ኣነ ፈሊጠ። ጥራሕ ውስድ ከብለን ደልየ። ይብለኒ፣ መሊሰ ይምለስ፣ ከምኣ እንዳበልኩ፣ በቃ፣ ሓሚመ፣ በቃ፣ ርእሰይ ይሓምም፣ በቃ፣ መርዘን ኣጥርየ፣ ገለ መለ። ቦታ መርዘን ገዲፋ ትከዶ ዝወፃዋ። ኣሜሪካ ምስ መጻኹ ስህልፍ፣ ገና ከይመጻኹ እምበር፣ ናብዚ ኮንኩን ወፅየ ሽዑ ደሓር፣ ሓወይ ከምኡ ተስፋ ሂብኒ፣ ብጣዕሚ ተስፋ ሂብኒ፣ ብቕንዕና እዩ ተስፋ ሂብኒ፣ ግን ምፅእ ኢልካ ዝግበር ነገር የለን። እቲ ዝሃበኒ ተስፋ ትኽክል እዩ። ክገብሮ ስለ ዝደለየ እዩ። ግን ናይ ኣሜሪካ ከዓኒ፣ ከምዚ ንፈልጦ ሕጂ ምስ ፈለጥናዮ ከቢድ እዩ። ተጸብየ፣ ተጸብየ፣ ደንጉይኒ፣ ረቢበ፣ ገለመለ ደሓር ንስዑድያ ወፅየ ማለት እዩ። ንስዑድያ ወፅየ፣ ቪዛ ሓደ ወዲ ሓወቦይ ነይሩ። ኦኬ። ንሓወይ ዓቕለይ ወዲአ ገለመለ በቃ ሓሪቐ እንድየ። በቃ ይትረፈኒ ንኣሜሪካ ምኻድ። እታ ምውፃእ ግን ንሱ እዩ ብሓንጎለይ ኣምፂለይ። ያ። እታ ምውፃእ ካብ ዓድናስ ንሱ እዩ ኣብ ርእሰይ ስታይ ገይርዋ ከይዱ። ሽዑ ድሓር ደቀይ ዋላ፣ ኣብዛ ስዑዲ ኮይነ የምህሮም፣ ፅቡቕ ትምህርቲ የምህር ያ። ኢለ ንስዑድያ ኣንፈተይ ቀይረ። ኦኬ። ቁሩብ ገንዘብ ተለቃቂሐ ካብ ኤርትራ። ያ። ፍርቂ ገንዘብ ከዓኒ፣ ካብ ናትካ ግበረለይ ኢለ ነቲ ወዲ ሓወቦይ ዝብፅሐኒ። ቪዛ ገዚኡ ሰይድለይ። ፍርቃ ዕዳ፣ ፍርቃ ዝተኸፍለት ንኤርትራ ማለት እዩ። ደሓር ሰዲድለይ፣ እታ ቪዛ ዝሰደደለይ ኣሳልጥ ኣቢለ ከይደ ሪያድ ማለት እዩ። ኦኬ። ኣብ ሪያድ ተቐሚጥኪ ኢኺ? ሓንቲ ዓመት። ኦኬ። ኣብ ሪያድ ከይደ ሓንቲ ዓመት ገይረ፣ በቃ ሓንቲ ግዜ ከማን ሰይደሎም ዝኾን ክዳውንቲ ጎማታት ገለመለ ምልእልእ ኣቢለ። I was thinking፣ ኣስላማይ ትኾንኪ ማለት እዩ? እወ፣ ማለት ጀለቢያ ትብሎ፣ ከምኡ ያ፣ ጀለቢያ ክትገብሪ ጀሚርኪ ማለት እዩ። እወ፣ ተሸፊንካ ከምዚ፣ በቃ ገጽካ ተሸፊንካ ኢኻ ትኸይድ፣ ከምዚ ገጽካ፣ ከምዚ ተዓሚምካ፣ ጸሊም ነዊሕ ጌርካ፣ ጥዑይ ተኸዲንካ ኣይትወጽእን ኢኻ። ሕጊ ናቶም ሸሪዓ እዩ። ዓመት ገይረ በኣ ድሓር ንሓወይ ኣይነገርኩዎን፣ ኮርየ እንዴ? ሓወይ ከይነገርኩዎ፣ ይኸይድ ስዑድያ፣ ሽዑ ደሓር እንታይ ይገብር? ምስ ከድኩ ሓወይ ሽዑ ኣይፈለጠን። ኣይፈለጠን፣ ኣይነገርኩዎን። እዚ ናይ ብሓቂ ስቶሪ እዩ። ከይነገርኩዎስ ንሪያድ ከይደ። ኦኬ። እቲ ወዲ ሓወቦይ ተሰማሚዐ ገለ መለ፣ ደቀይ ጽቡቕ ገይረ የምህር ኣብኣ፣ ገንዘብ እንዳሰደድኩ፣ ኣብ ዓመት ድዩ ክልተ ዓመት ከዓኒ ወረቐት ስለ ዘለኒ ከዓ ደቀይ ክይድ ምልስ ኢለ እንዳረኣኹ ደቀይ ኣቢለ። ደሓር እዚ ሓወይ፣ ብገለገለ፣ ብገለገለ፣ ብገለገለ ይፈልጥ። ከም ዝወጻኺ? ኣብ ሪያድ ከም ዘለኹ። ከምዚ ሽማ ትበሃል ኣለዋ፣ ሕጂ እቲ ኣብዚ ዝረኸቦ ሰብሲ ነቲ ዝነበርናዮ ገዛስ እንዳዘመዱ እዩ። ኦኬ። ሕጂስ ከምዚ ኢለን ኣጋይሽ መፅየን፣ ገለ መለ ገለ ገለታት ከም ዝበሃላ፣ ገለ መለ ሃንዲ ጓል ሓላይ፣ ገለ መለ ገለ ንዓይ ማለት እዩ። መን ትበሃል ከምዚ? ኣቦኣ ኸ ከምዚ? ብኸምኡ ፈሊጡ ማለት እዩ። ኦኬ። ሓደ ደዊሉ ናብቲ ገዛ ይሓትት ገለ መለ። ሽዑ ደሓር ምስ ፈለጠ፣ ኣብኡ፣ ከማን ሽዑ ምፅእ ኢለ ስራሕ ጀመርኩ። ገንዘብ ከማን ንሱ ክራይ ገዛ ንቐለበይ ገለ መለስ ክሰደለይ ጀሚሩ ማለት እዩ። ኮርጀረላ ድየ? ኣለዋ መስለኒ። ኣለዋ? ጣዕሚ መቐድም ኣይትሕቅቃ። ኦኬ። ሕጂ ናብቲ ገዛ፣ ይድውል ማለት እዩ። ደዊሉ ደሓር፣ ካልኦት ይቕበልኦ፣ የራኽበና። ሓንቲ ቴሌፎን ናይ ገዛ እያ እምበር ቴሌፎን ናይ ኢድ ገለ መለ ከዓ የለን። የለን፣ ኣይተጀመረን። ደሓር እታ ናይ ገዛ ቴሌፎን ብሪጋ ኢኻ፣ ዋላ ንዓዲ ክትድውል ብሪጋ ኢኻ፣ ሪጋ ኢኻ ትሕዝ። ሓንቲ ናይ ገዛ ቴሌፎን እያ ዘላ። ክልተ ሰለስተ ኣዋልድ ኣብቲ ሓደ ሩም ተኻሪና፣ ክልተ ሰለስተ ኣዋልድ ኣብቲ ሓደ ሩም ተኻሪና። እቲ ሓደ ሩም ከዓ ምስ ሰበይቱ ምስ ሓዳሩ ገለ እቲ ሰብኣይ ማለት እዩ። ከምኡ ኢኻ ትነብር ኣብ ስዑድያ። ሕጂ ደዊሉ ዝሓወይ ብኸምኡ ሰሚዑ ደዊሉ። ደሓር ኣነ እንታይ ትብለኒስ፣ ሓውኽስ ደዊሉ ነይሩ ትብለኒ። I think ድኳን ዲና ገለ ከይድና ነይርና። ሓውኺ ደዊሉ። ሓወይ መን ዝበሃል? ከምዚ ዝበሃል? ካበይ? ካብ ኣሜሪካ? ወይ እቲ ጉደይ ኢለ ሞሊቐ ዝመጻኹ ደሓር ተቖጺሩለን፣ ጽባሕ ቆጺሩ ኩሎ ጽባሕ ክረኽበኪ እዩ ይብላኒ። ሓራይ ኢልና ንጽባሒታ ይረኽቦ። መጺኡ ይብለኒ፣ እወ መጺኡ። ኮርየ እንዴ? እወ መጺኡ፣ ነቲ ሓሳብ ወዲኤ ናይ ኣሜሪካ ወዲቐየ እንዴ? መጺኡ ኣለኹ፣ በቃ ቪዛ ገዚአ ናይ ዕዳ፣ ናይ ዕዳ እዩ ከማን ዘይተኸፍለ፣ ቀስ ኢለ ሰሪሐ ዝኸፍሎ ኢለ። ካብኣ ተዘራሪብና ገለ መለስ ደሓር ቅኒ ቅኒ ኢልናስ፣ ገለ ኣብ ሓሙሽተ ወርሒ፣ ሽዱሽተ ወርሒ እዩ ረኺቡኒ ንሱ ከም ዝመጻኹ። ብዙሕ ስራሕ ከዓ ኣይረኸብኩን ቅድሚ፣ ማለት ብዙሕ ስራሕ ኣይነበረንን፣ ጥዑይ ስራሕ። ኣብቲ ዝመጻኹሉ ግዜ ኣብ ዓመት እንደ ገይረ፣ ኣብኡ ግን ብጣዕሚ ጽቡቕ ስራሕ ጀሚረ ነይረ። እንዳ ኣሚራታት እንዳ ጽቡቕ በቃ ቅሳነት ዘለዎ ስራሕ ጀሚረ ነይረ ጽቡቕ። ደሓር ክልተ ቆልዓ ዘለዎም፣ ሸዓ ሓንቲ ሓሪሳ ሓንቲ ከዓ ንእሽተይ ቆልዓ ነይራቶም። ሕጅስ እንታይ ይገብር ኣብዚ ዓዲ ሓደ ዓርኩ መርዓ ናይ ወዱ ይገብር ነይሩ። ኦኬ። መርዓ ናይ ወዱ ይገብር ነይሩ። እቲ ምኽንያት ኣመጻጽኣ ናተይ ማለት እዩ። ኦኬ። ነዊሕ ዳ እቲ ስቶሪ። ኖ፣ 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 ከይትጸልዎ። ጽቡቕ ኣሎ፣ ጽቡቕ። ጸሊኹሞ ዲኹም? ጽቡቕ ኣላ። ኖ፣ ኖ፣ ኖ። ሕጂ መርዓ ይገብር ነይሩ ብዛ ዓዲ ሓደ ዓርኩ ኦኬ። ማለት እዩ። የዕልሉ ነይሮም። እቲ ዝምርዖ ወዱ ከዓ ከምዚ ሕጂ ንስኻ ኮፍ ኢሉ ምስ ኣቦኡ፣ ምስ ተሓወይ ወፂኦም፣ ምሳሕ ወፂኦም ኣጋጣሚ ብዛዕባ እቲ መርዓ ክገብሮ ዘለዎም ገለ መለ ቀሪባ እያ እታ መርዓ። የዕልሉ ምስቲ ወዱ የዕልሉ፣ ሓወይ ከዓ ምስኦም ኮፍ ኢሉ ግን ይሰምዕ ኣሎ። ሕጂ ኣዲኡ ንዑ ነቲ ዝምርዖ ዘሎ ኣስመራ እያ ነይራ። ኦኬ። ሕጂ ነዲኻ እቲ ናይ ዕድመ ወረቐት ከይድዋ ዶ ገለ መለ ምስ የዕልሉ። ወሰይድናላ ኣለና ኢሎም ከምዚ ኢንቪቴሽን እዩ። ኦኬ። ድሓር መሊሶም ከዓ ንሓንቲ ከዓ ዘመዶም ከዓኒ ኣብ ስዑድያ ኣብ ዘላ ከማይስ፣ ንዓ ከምዚኣ ከሰይድ ወሰይድናላ ኣለና ገለ መለ ኢሎም ይዛረቡ። ኦኬ። ወይለ ኢሉ ሰሪቑ ሰሚዑ እንጂ ዘይሰሚዕ ዘሎ ተሓወይ። ደሓር ምስ ወዱ ምሳሕ እቲ ወዱ ምስ ከደ ነቲ ዓርኩ ኣቦ እዩ። ኣቦ ኣንታ ክልተ ዓርከይ፣ ከምዚ ከምዚ ትብሉ ሰሚዐኩም እወ። ይከኣል ድዩ ብናይ ዕድመ ወረቐት ደኣኒ ሰብ ክተምፅእወ? በጃኻ ነዛ ሓፍተይ ፈትነላ ኣብ ስዑድያ ኣላ ሓፍተይ ይብሎ ማለት እዩ። እወ፣ እወ፣ ንፍትነላ ደሓነ ይብሎ። ምቕልል ኢሉ ከዓ እስኻ በቃ ምቕሉል እዩ ብጣዕሚ። ንፍትነላ ደሓነ ኢሉ በቃ በል ሕራይ ኢሉ ደሓር ክገርመካ ካብ ሓወይ ከማን ሓንቲ ተጸበየን። ብናቱ ድራሽኡ፣ ብናቱ እታ ናይ ዕድመ ወረቐት ኣላ፣ እታ ዘሕተምዋ ናይ ዕድመ ወረቐት ኣላ፣ ርግጸኛ ብሓቂ። እዚኣ ጓል ሓወይ እያ፣ ን20 ዓመት ኣይረኣኽዋን። ሕጂ ከዓ ወደይ ይመርዖ ኣለኹ፣ ኣብ ናይ ወደይ መርዓ ምሳይ ክትውዕል። ገለ መለታት ኢሉ ጽሒፉ ወረቐት ኣሰንዩ ይሰዳ። ኦኬ። ሰዲድዋ፣ ደሓር ኣነ ከዓ ጽቡቕ ስራሕ ከም ዝበልኩኻ ጀሚረ ነይረ። ደሓር መፅያ እታ ወረቐት መፅያ ሽዑ ደሓር ኣብኡ ኣለዉ ኤምባሲ ናይ ኣሜሪካ ኣለዉ። ኢሚግሬሽን ከምዚ ናቶም። ሽዑ ደሓር እንግሊሽ ከዓ ኣይክእልን እየ ከዓኒ። ምስ መፀት እታ ወረቐት እታ ፖስጣ ምስ መፀት ደሓር ተረኣኻ፣ ሒዝክያ ኺዲ ናብኣ ተባሂለ ናብቲያ ክሕፅረልካ ናብቲ ናይ ኣሜሪካ ኤምባሲ ኸይደ። ናብኣ ምስ ከድኩ ኢንተርቪው ገይሮምኒ። ኢንተርቪው ሽዑ ብእንግሊሽ ዶ ብዓረብ ኢሎምኒ። ኣብ ዓመት ከዓ ፅቡቕ ዓረብ ከዓ ክኢለ። ኦኬ። ንዓረብ ግበሩለይ እንግሊሽ ኣይክእልን ኢለዮም። ኢንተርቪው ገይሮምኒስ ኦኬ ኢሎም ህርም ኣቢሎም ስድድ። ንዓመት። እንታይ ክትገብሪ ኢኺ ትኸዲ ዘለኺ ገለ መለ ኢሎምኒ። እቲ ወረቐት ዝረኣይዎ እቲኦም ኣሜሪካን ኩሉ ሓቂ እዩ ዝመስሎም። ከይሰምዑና ዳ ሕጂ። ቀስ በሊ። እወ፣ ቀስ ኢልካ። 20 ዓመት፣ ጓል ሓወይ እያ፣ ርእየያ ኣይፈልጥን እየ። ኣብዚ ናይ በኹሪ ወደይ መርዓ ከዓኒ ምሳይ ክትውዕል፣ ዕድመ ምሳይ ክትውዕል፣ ውዒላ ከዓ ክትምለስ ገለ መለ ጽሒፉለይ። ኣነ ከዓ ከምኣ ኢለ ኣብታ ወረቐት ዘላ ርእየ፣ ኣነ ንዕድመ እየ ዝኸይድ ዘለኹ፣ ፋሚሊ ርእየ ከዓኒ ክምለስ እየ። እሞ ክንደይ ይኣኽለኪ ኢሎምኒ፣ 3 ወርሒ ደሓን ይኣኽለኒ ኢለዮም። ደሓር ናይ ዓመት ሃሪሞምለይ። ሽዑ ሃሪሞምለይ መፅየ ማለት እዩ። ኣብ ኒውዮርክ ክኣቱ ከለኹ ሽዑ ናይ 6 ወርሒ ገይሮማ። ክኣቱ ከለኻ ኩሉ ግዜ ከምኡ እዮም ዝገብሩ። ኦኬ። ምስ ኣተኹ ብዛ ዓዲ ከዓ ኣብ 6 ወርሒ፣ ፍርቂ እንድዮም ሂቦምኒ። ሕጂ እንድሕሪ ወረቐት ዘይረኺበ ደቀይ ከይረኣኹ ክነብር ኣይክእልን እየ። ብጣዕሚ ናይ ደቀይ ናፍቖትን ፍቕርን ኣለኒ ከዓ። ዓመት እየ ተፈልዮም፣ ሓድሽ ናፍቖት እዩ ዘለኒ ሕጂ። ኢለዮ ንሓወይ እንታይ ኢለዮ ምስ መፃኹ፣ እዚኣ ወረቐት ትሰልጠኒ እንተኾይና ሕጂ ክጅምራ ኢለዮ። ዘይትሰልጠኒ እንተኾይና ክምለስ እየ ንስዑድያ። ኣነስ ንመጀመርያ ግዜ ብዛ ዓዲ ኣትዩ ከይደ ዝበለ እስኺ ሰሚዐ ኢሉኒ። ኖ፣ ኖ፣ ምስ ናፍቖት ክነብር ኣይክእልን እየ። ወረቐት ዘይብለይ ተኣሲረ ኣብ ኣሜሪካ ደቀይ ዘይርኢ ክመውት ክፅለል ኣይከውንን እዩ። እንድሕሪ ወረቐት ዘይህቡኒ ኮይኖም ናብቲ ዓዲ ክምለስ እየ። ሕጋዊ ሰብ እየ። ዓመት ዓመት ደቀይ እንዳረኣኹ ይነብር ኣብኡ ምስኦም። ኣብዚ ግን ብዘይ ወረቐት እንድሕር ዘይተቐቢሎምኒ ኣነ ኣብዚኣ ኮፍ ኣይብልን እየ ኢለዮ። እንዳሰራሕኪ ገንዘብ እዩ ዘድልዮም እኳ፣ ሰሰሪሕኪ ገንዘብ ትሰድሎም፣ ጽቡቕ እዩ፣ ዓብዩ ጽቡቕ ይነብሩ። ክሪኦም እየ ዝደሊ ኣነሲ፣ ክሪኦም እየ ዝደሊ እምበረይ፣ ገንዘብ እንዳሃብኩ ጥራሕ ከመይ ገይረ ተፈልየ ክነብር ይብላ፣ ንካታዕ፣ ደሓን ኣምላኽ ይፈልጥ ይሰልጠኒ ይኸውን። ጅምር ነብላ ማለት እዩ፣ ገንዘብ ዘይብለይ ከለኹ። ምስክነይቲ ዓዲ ኩልና ሓሊፋ ኣላ፣ ሎየር ነይራ ኣብ ሳናዜ ኣምሓረይቲ። ኦኬ። ብዙሕ ሎየር ገለ መለ ኣይነበረን ሓበሻ ካልእ። ኦኬ። ኣምሓረይቲ እያ። ሎየር እያ። ሽዑ ደሓር ናብኣ ምስ ሓወይ ተተሓሒዝና ከይድና። ሓራይ ኢላትና፣ 3500 ኢላትና። ከምኡ እዩ ናይ ሎየር ክትሓትት ከለኻ። እቲ ጽቡቕ ነገራ ግን ንሳ ወላ ሓንቲ ቅርሺ የብለይን ሽዑ። ስራሕ ኣይጀመርኩን። ከምዚ ውዱእ ገይራቶ ከም ዝቕበሉኒ፣ ደሓን ቀስ ኢልኪ ትኸፍልኒ። ክገብረልኪ ኢላትና፣ ሓደ 500 ድዩ ገለ ሽዑ ከፊልናያ። ያ። ካብኡ በቃ ጀሚራትለይ፣ እንተኸድና ድሓር፣ ኢንተርቪው ገለ መለ ምስ ተፀዋዕኹ ኢሚግሬሽን ሓሊፈ ኣብታ መጀመርያ። ግን ከምዚ መፅሓፍ ቅዱስ ዝፀሓፍኮ ወረቐት፣ የብለኒ ዓወተን ዝበልክዎ ለይቲ መፅሓፍ ቅዱስ ከማን ከም ኣይትከታተላ። ክስንድዳ ኣለካ። ሽንድድ በቃ ፍትፍት መዓት ፍልየታት እንድዩ። ምሸት ንዓ ከየንበብኩ ብፍፁም ኣይደቅስን እየ። ካብኣ ተቐቢሎምኒ፣ ካብኣ ንደቀይ ፕሮሰስ ገይረ። ከምዚኣ ፕሮሰስ ግብር ኣቢለ ምስ ተቐበሉኒ፣ ብኣ ዓመት ከዓ ናይ ደቅኺ ኣፕላይ ትገብሪ ኢኺ ኢላትኒ ማለት እዩ። ካብኡ ቀስ ኢለ ከፊላ ንዓኣ ንደቀይ ካብ ዓመታ ከዓኒ ፋይል ነናቶም ከፊተሎም። 4 ዓመት ከዓ ደቀይ ኣምፅኤ ማለት እዩ። ሎንግ ስቶሪ። ከመይ ዝበለ ዛንታ። That's crazy. ከምዚኣ እያ፣ ከምዚኣ እያ ነይራ ናተይ ማለት እዩ። ዋው። ናተይ ታሪክ ብዙሕ እዩ። ኣሕፅር ሕፅር ሕፅር እንዳበልካ ሓደ መዓልቲ ካልእ ብዙሕ ኣሎ። ናይ ብሓቂ። ሪያድ ትናፍቕ ዶ? ሪያድ ፈቲኽዮ ነርኪ? ብጣዕሚ ፈትየ ነይረ። ኣብኡ ከዓኒ ከም ናይ ዓድና ፍቕሪ እዩ ዘሎ። ወላ እቲ ዘሎ ሰብ ኣብ ሪያድ ሕጂ፣ ኣብ ሪያድ መዓልታዊ ኣይትራኸብን ኢኻ፣ እተን ኣብቲ ገዛ ተኻሪኻ ዘለኻ። ስራሕ ትወፍር ኢኻ። ሕጂ ከምዚ ናይ ገዛ ስራሕ እንድዩ፣ ካብቶም ፋሚሊ ከይድካ ኢኻ ትቐኒ። ሽዑ ምሸት ምሸት እጃዛ ትመፅእ፣ ዕረፍቲ ማለት እዩ። ሓንቲ መዓልቲ እያ ዘላትካ ዕረፍቲ። ሓንቲ ለይትን ሓንቲ መዓልትን እያ ዘላትካ ኣብ ሰሙን። ሕጋዊ። ክትዕርፍ፣ እወ። ሕጂ ትመፅእ፣ ትተኣኻኸብ፣ ሽዑ ቡን ትሰቲ፣ መግቢ በብዝደለኻዮ ዓይነት ትሰርሕ፣ ዋላ ገዓት ትገብር። እዛ ቲቪ ወሊዕካ ከዓ ትስዕስዕ ኩልኻ ቪድዮ ገለ መለታት። ቀደም ከዓ ቪድዮ ነይሩ ዝግዛእ ናይ ዓድና። ኣይማዕበለን ነይሩ። ሓዳሽ ዝወፀት ቪድዮ ከምዚኣ ተሰደት ኣላ፣ ገለ መለታት ደርፊ ዶ ገለ መለ። ኩላህና ንስዕስዕ በቃ ከምዚ ንሓድር ሙሉእ ለይቲ። እታ ለይቲ ሲ ብጣዕሚ እያ ንጥቀመላ። ንስዕስዓላ ንሓድር፣ ንፃወት። መሊስና ከዓ ብፅባሒታ ከዓ ንኸይድ፣ ንሰሙን ከዓ ንወፍር። ሰሙን ክሰርሕ ቀኒኻ ከዓ ትመፅእ። ደሞዝካ ሒዝካ ትመፅእ ኣብ ሰሙንካ፣ ሽዑ ንዓዲ ትድውል፣ ሪጋ ኮንካ ቴሌፎን፣ ሓንቲ ቴሌፎን እያ ከዓ ንኩልኻ። በብታራ ንዓዲ ደሃይ ትገብር ግድን እዩ። ትድውል፣ ደሃይ ትፈልጥ፣ ደሃይ ደቅኻ፣ ደሃይ ካልእ ቤተሰብ ገለ መለታት፣ ዝተሸገረ ተልዩ ትረድእ። ከምኡታት ፅቡቅ ነይሩ ሪያድ። ማይ ጉድነስ። እቲ ላይፍ ሲ ናይ ሪያድ እዩ። ብዙሕ ነይሩ ሽዑ ኤርትራዊ ኣብ ሽዑ እዋን? ፅቡቅ ኮሚኒቲ ናይ ኤርትራውያን ነይሩ? ብዙሕ፣ እወ፣ ፅቡቅ ነይሩ፣ ያ። ብጣዕሚ ጥዑም በቃ ነይሩ። ብጣዕሚ ዝናፍቕ፣ ከምዚ ሕጂ ንኤርትራ ናይ ቀደም ትናፍቆ፣ ናይ ሪያድ ከዓ ይናፍቆ። ግዜ ወሲዱለይ ከማነ። ዳርጋ መዓልታዊ ይድውል ነይረ ናብኡ፣ በቃ ከምዚ ናፍቆት ሃንደበት እየ ከዓ ወፅየ። እታ ዝሰደደለይ ወረቐት ሲ፣ ካብ መዓልቲ ናብ መዓልቲ ሲ ክልተ ሰሙን እያ ነይራታ እታ ወረቐት። በቃ ቀልጢፋ ሰሊጣትኒ እምበረ፣ እንተዘመላልሱንስ ምሓለፈት ነይራ። ልክዕ እታ ድሮ መርዓ ዓርቢ ኣትየ። መርዓ ቀዳም። ውዒልኪ ዶ መርዓ ሰዓትኺ? ከምዚ እንዳበልኩ፣ ወቲ ግዜ ተቐያይሩኒ እንድዩ። ብፍፁም ደሓነ ኢሎምኒ ኣይተርፍን። እዛ ምኽንያት ዘምፀትኒ መርዓ። ሕጂ ኣብቲ ቪድዮ ክሪኦ ከለኹ ፋኒ በቃ። ንበይነይ በቃ፣ ሳይ ሓሙሽተ ዝመስል ሰብ ፍልይቲ። ከይደ ሓዲረ ኣብኡ በቃ፣ እቲ መርዓ ከዓ ዓብዪ ነይሩ። ከምኡ መርዓ ከማን ስጋብ ሕጂ ይረኣኹ። ብጣዕሚ ገፊሕ መርዓ፣ ፌስቲቫል። ፌስቲቫል ዓይነት መርዓ እዩ ነይሩ። ነቶም ተመርዓኹ ቴንክ ትብሎ ዘለክ ማለት እዩ። ከም ኣይለም ደይበ ናብቲ ስቴጅ ኳዕ ተመርዓኹም። ደይበ። ወሊዶም ዶ ኾኑ? ስዒመዮም፣ ወሊዶም፣ ፅቡቅ ሓዳር ገይሮም። ያ፣ ብጣዕሚ ደስ ዝብል። ደይበ ናብቲ ስቴጅ ደይበ፣ ኣብ ቪድዮ ወፂኡ ድዩ ወፀን እምበረይ ደይበ፣ ብምኽንያት መርዓኻ እየ መፅየ፣ ቴንክ ዩ ኢለዮም። ኣመስጊነዮም። በቃ ንስኹም እንኳዕ ተመርዓኹም ንዓይ ክትብሉ ኢለ። ወሰኻት ንዕለካ ካልእ ሰብ ዕድል ዕድል ክትፈጥር። ፍለጥዎ፣ ሰብ ይመፅእ እዩ። ኣነ ብኸምኡ እየ መፅየ። ሕጂ መርዓ ዝኾነ ብፍላይ ከምዚ ሕጂ ዳ ገዲፎም ኾኑ ፈሊጦም ሰባት ፈሊጦም ኣለዉ፣ እዛ ሽጣራ። መዓት ሰብ ብመርዓ ኢሉ መፂኡ ኣሎ ደድሕሬኺ። ብቑም ነገር ይኸውን። ሕጂ ዳ ደው ኣቢሎም ብኸምኡ ነዞም እንዳ ኩሉ ኤርትራ ኣሜሪካ ማለት እዩ። ኖ፣ ኖ፣ ኢንቪቴሽን ሰብ ብመርዓ ክስታይ ክመፅእ። ኢንቪቴሽን ትገብር እምበር። ኣረቲ እዩ። ሕጂ እዚ ኣይሰርሕን እዩ። ኣብ 23 ዓመት። እኳ ብኢንቪቴሽን ብሓዘን ወላ ከምፅኡኻ ዘይክእሉ ዝረአ። እወ፣ እወ፣ ሕጂስ እወ፣ ኣትሪሮም እዮም። ናይ ኣሜሪካ ክትኣቱ ሕጂ ብርቱዕ እዩ፣ ወላ ካብ ዝኾነ ዓዲ ክትኣቱ። ቀደም ደሓን ነይሩ። ሕጂ ኩሉ ሰብ ንኣሜሪካ ኢኻ ትደሊ። I think ግን ኩሉ ዓዲ ሲ ናብ ኣሜሪካ ኢኻ ትደሊ። I think ግን ኣነ ዕድል ገይረ እየ ዝብል። Yeah፣ ዕድል ገይረ፣ for ዕድል sure። ናይ ደቀይ ድኸውን? Yeah። ዕድል ናይ ደቀይ ወይ ዕድል ናተይ ንክመሃር ኢልዎም፣ yeah፣ ዕድል ክረኽቡ ኢሉ፣ yeah፣ ኣምላኽ እንታይ ገይርሎም? ዕድል እየ ክብሎ ዝኽእል እምበረይ፣ yeah፣ ወላ ነቲያ ዝሰደዱላ ቅድመይ ዝተሰደዳ ነይራ ዘመዶም ኣይመፀት። Yeah። ኣይመፀት። ኣዲኡ ግን ካብ ኣስመራ መፅያ። ከማይ ዕድምቲ፣ ኣዲኡ ካብ ኣስመራ ነታ መርዓ ኢላ ኣዲኡ መፅያ ኣብታ መርዓ ውዒልና ክልቲና። እቲያ ዘመዶም ካብ ስዑዲ ግን ኣይመፀትን። ኣይመፀትን። ዕድል እዩ። ዕድል በቃ። ኣምላኽ ዕድል ጌርና። ገለ ዓይነት ስቶሪ፣ ገለ ዓይነት ታሪክ ናይ ማማ ገባር ሰሚዕኹሞ? ሪያድ ከም ዝተቐመጥካ ሕጂ ይፈልጥ እየ ነይረ ኣነ። ሪያድ። Yeah። ሪያድ፣ yeah። ኣብ ሪያድ ነይረ ንሓንቲ ዓመት። Yeah። ሓንቲ ዓመትን ካብ መዓልቲ ናብ መዓልቲ ሓንቲ ዓመትን ክልተ ወርሕን ነይረ ሪያድ። Yeah። ኣብዛ ዓዲ ኣትየ ማለት እዩ። ኣሜሪካ ኣትየ። Yeah። ኣሜሪካ ከዓ ሰሊጥኒ ኩሉ ነገር። Yeah። ተመስገን ፈጣሪ። Yeah። ኣምላኽ ሓጊዝኒ። Yeah። ምስ ደቀይ ተኣኻኺበ። ከምቲ ዝበልካዮ ፋሚሊ ምትእኻብ ፅቡቅ እዩ። Yeah፣ ናይ ብሓቂ። ኣቦኹም በይኑ ስለ ዝነበረ ኣብዛ ዓዲ፣ ከቢድ እዩ። Yeah። ብፍላይ ደቅኻ ኣብ ካልእ ዓዲ፣ yeah፣ ንስኻ ኣብዚ ከቢድ እዩ። ናይ ብሓቂ። እቲ ዝኸበደሲ ውሉድን ወላድን ክፈላለ ከሎ እዩ። ናይ ብሓቂ። ከቢድ እዩ ብጣዕሚ። Yeah። ናይ ብሓቂ ከቢድ እዩ። ሕጂ ደኣ ዳርጋ ኩሉ ሰብ ፋሕፋሕ እዩ ዘሎ እምበር፣ እቲ ዝኸበደ ናፍቖትሲ ብጣዕሚ ንውሉድ ከማን ይሓይሽ ይኸውን። Yeah። ብፍላይ ንወላድስ ከቢድ እዩ ብጣዕሚ። Yeah። ናይ ብሓቂ ከቢድ እዩ። ኣነ ሕጂ ዘይርስዖ ኣብ ሪያድ ምስ ኣተኹ፣ መጀመርያ ምስ ኣተኹ፣ ብጣዕሚ ናፍቖት ነይሩኒ። ሕጂ ሓንቲ በራኽ ገዛ፣ እቲ ገዛውቶም ነዋሕቲ ብጣዕሚ፣ ከምዚ ናይ ሳን ፍራንሲስኮ ነዋሕቲ ገዛውቲ። ነዊሕ ሕጂ ትድይብ፣ ምስ ደየብካ ከዓ ከምዚ ጎልጎል ኣለዎ፣ ከምዚ መስጠሕላውንቲ፣ ገለ መለ፣ ከምዚ ካንሸሎ ዓይነት ኣለዎ፣ ኣብ ላዕሊ ሩፍ ኣለዎ። ደይብካ ኣብኡ ሕጂ በቃ ኣስመራ ትሪኣ ኢኻ፣ ኣስመራ እዩ ዝኸውን እምበር ካልእ ክኸውን ኣይክእልን እዩ። ካብኡ መብራህቲ ምሸት፣ እወ። ንሱ እዩ ዝኸውን እየ ዝብል ኣነስ። በቃ ንዓ ርእየ በኽ የብል፣ በቃ ናፊቐ እንደ ደቀይ እንታይ እየ ዝሃርሞም ዝነበርኩ። ብጣዕሚ ከዓ ተቓፃዒት እሲ ተጣዒሰ ክመውን። በቃ ነዚ ከምዚ ዝፈላለ ኩሉ ሰብ ከምኡ እዩ፣ ታሪክ ትፈልጥ ዶ ንስኻ? ኣነ ደሓን እየ ነይረ፣ ጠባይ ፅቡቅ ስለ ዝነበረ። ጠባይ ዶ? ተደግዲገ እምበር ከምዘይሓልፍ። ሸይጣን እየ ነይረ። ኩሉ ሰብ እዩ ግን። ውዑይ እየ ነይረ ኣነ። ማራ፣ ኣነ ማራ ውዑይ እየ ነይረ። እወ፣ ኩሉ ኣወዳት ከምኡ እዮም። ዘይተፃረፍኳ ሰበይቲ ነበረትን ኣብ ገዛውትና። እወ፣ ኣወዳት ከምኡ እዮም። ስለ ቆልዑ ዝበኣስ ነይረ፣ ገለ ገለ ውዑይ እየ ነይረ። ሽዑ ምስ ዓበኹ ቁሩብ ዝሒለ እምበር። እወ፣ ምስ ዓበ ይቕየር እዩ። ውዑይ ዝነበረ ፅቡቅ እዩ ዝመፅእ ዳሕራይ። ዝሑል ዝነበረ ከዓ እዩ። ተወፀወተ ዋዒ ዝሑል ዝነበረ ኣይ ውዑይ። ውዑይ። ሓቂ። ሕጂ በቃ ከምኡ ኢለ ሪያድ በቃ ይበኪ ነይረ። ኣብቲ ነዋሕ ነይረ ኣስመራ እያ ትኸውን እየ ዝብል። ልቸ ይረአ እዩ፣ ብፍላይ ምሸት ምስ ኮነ፣ ምስ መሰ። ኣይ፣ ኣብታ ቡናይ ሎማዓንቲ ሳልሰይቲ እያ። ወላ ሳልሳይ ድያ ትፈስስ ደኣ? እሞ ከም እትሪኦ ዘለኹም፣ ገለ ዓይነት ቡን ሰቲና ምስ ሓድሽ ጋሻ ኣቤል ወዲ ኣስመራ ኣዕሊልና ማለት እዩ። ፈቲኹሞ ትኾኑ እዚ ዕላል፣ ሕቶ ተልዩኩም፣ ካመንት ተልዩኩም፣ ኣብቲ ካመንት ፀሓፍዎ። ዝኾነ ፅቡቅ ድዩ ሕማቅ ድዩ፣ ክነንብቦ ኢና፣ ክንምልሰልኩም ኢና። ከም ንኽእሎ ኮይና ማለት እዩ። ብዝኸኣልናዮ። ማማ ገባር ቡን ጥዑም ነይሩ። Thank you. Okay. ጥዑም ይሃብኩም። Thank you, thank you. Abel, thank you for coming. ማማ ገባር show. Thank you for having me. Yeah. ናይ ብሓቂ ፅቡቅ ዕላል፣ ፅቡቅ ቡን፣ ርሑስ ሓድሽ ዓመት። ኣሜን። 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 ንኹልና። Yeah. Thank you ኣቤለይ። Yeah. Thank you ማዕረይ። ናተይ ዕድመ ኣኽቢርካ ምሳይ ቡን ክትሰቲ ፍቓደኛ ኮንካ ምምፃእኻ፣ Of course. ብጣዕሚ ብጣዕሚ እየ ዘመስግን። Yeah. ክብረት ይሃበለይ ዝወደይ። ክብረት ይሃበኪ። ናትኩም ፅቡቅ ዘበለ ኩሉ ከዓ የርእየና ፈጣሪ ኣምላኽ። ኣሜን። ሓሳብ ልብኹም ከዓ የስምረልኩም። ኣሜን። ኣብቲ ትደልይዎ ብፅሑ። ኣሜን። ርሑስ ሓድሽ ዓመት ንኩልኹም። በዚ ዝገበርናዮ ከዓ ደስ ኢልኩም ክኸውን ተስፋ ንገብር። ካልእ ግዜ ካብዚ ብዝበለፀ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው። Peace.